ማንኛውም ኤርትራዊ የኢትዮጵያን ግዛት ለቆ እንዲወጣ ንህዝብ ትግራይነት ኢትዮጵያዊ ትግራዋይ ዘይራህሩ እዚኦም ንኤርትራውያን ክድንግጹ ኢልኩም ከይተሐስቡ نيش ود 13 عام تقلقي ودي بس الله فسوس نموات منجس سمايات يورسو خمس حنا مش الله قال حنا يزلون سن بقى خمسي دمدم يجمعوا بقى انا اخر خري هلو دحر اخبر زبل خوينو نافت حبكم يچكن لكم نافت تግራይ ታድሙ ትخليكم بايزو ኤርትራ ሚኖር አማራ ሳየኝና we can talk ካይተመን ወይ ብለኩም ትግራዋይ መንነት ተቀቢሉ ትግራዋይ ሙኻና አሚኑ እትብ ኤርትራ ዘሎ ህዝብ ትግርኛ መንነቱ ትግራዋይ ዝብል ሙጎት በሁሉ ማዕቀኒታት ፍሩስ እዩ አት ግዜቲ ግዝ ቋንቋም ዝነበሩ ህዝቢ ንምንታይ እምነ ነፍሶም ግእዘኛ ዝብል ናይ ቋንቋ መጽውዕ እዚሃ እትብ ትግራይ ዘሎ ህዝብ ትግርኛ ከማን መንነቱ ትግራዋይ አይኮነን መንነቱ ትግርኛ فرحين ዝገድፎ ንሕና ብግድ ክነጥብቆላ ይንል ተጋሩ ደይ ነበርና እንከዳ ማዓሲና ዳሕ ኤርትራን ከና ደቅ ጋንቶም ኮይና ዘባእስ የብልኩምን ኤር ትግራይ ክንብላ እዩ ሞቶም ኩናማ ኸዳ ኩናማ ይዲና ክንብሎ ካብ ሰማይ እንተ ኮይኑ ሰማያዊ ንብል ትግራዋይ ንኽትከውን መጀመርያ ታሪኽ ሓሪካ ክኸ ታማንነትኩም ፍተዋ ንሰአቃ ፈቲኩም ጸሊኩም ተቀበልዋ ማንም ፍልጦይ ብቁልት ጀምረ دقي عبين ማለት እንታይ ይገብር ነይሩ ወስተፈለይ ክትብሉ ትኸሊኹም ግን ዳክተር ዓንዳ ተቆርዕ ይፈልጥና ተቆርዕ ዓንዳ ተሓዝን ከማን ነበር ክቡራትን ፍትዋትን ተኸታተልቲ ሽደን ሪአክትስ ዋን እንኳዕ ብድሓና ብዝ ቻነል መጻኹም ኣነ ቦገነ እግዚአብሔር መስገን ሰላም ኣለኹ ንስኻትኩም ከመይ ኣለኹም ጓልኩምን ወድኹምን ብዘይ ኣፈላላይ ገንደሓኒና እንታይ ዲ ዝበሃል ቀኒዩ እንታይ ይበሃላሉ ብሶሻል ሚዲያ እንታይ ወረሎ نحنا سنتا انا خنبهل يا زلنا تقراوت دينا تقرقر دينا تقرنيا دينا تغارو دينا تغرا دينا ارتراوت دينا بقى تጨنقو يقوني تامننتنا بزحات سبات كم دس زولوم دا وسدوا قنيم مو انكو عبد حال مصاخم فرسلمون حفتي واو يلاتني شمونتكي انا اتي يالله حجي كونغراتس شدن رياكتس يلاتن مالتي يو شمونت شح عايسنا انا حلف لنا نابينا ب80 شح حجي خا سبسكرايب لايك كومنت اند شير ታወዲ በቦርሑ ኸአ ነቲ ተዓዋታይ 10,000 ቅርሺ ሽልማት ኦ ማይ ጋድ ሃፋትም ክንከውን ይላልና ማለት ሽልማት ተጀሚርካ እመኸ ታይ ይበሃል ቀኒዩ ጥራሕ ይኮነን ብኸመይከ ይስሐቃሉ ዕላልና ይተወግዕና ጌርና ኢና ሓዝና መጺና ኣብ ገለገሊኡ ክርትም ክንብልና ኣብ ገለገሊኡ ኸአ ሕዝን ክንብልና እዙይ ዘሎ እዩ ብጣዕሚ ዝሕዝኑ ቪድዮታት እዮም ኣብ ቀድመ ቢለምጽኦም ዘለኹ ድሕራይ ከኣ ዘዛረቡ ቪድዮታት እዮም ክንምለስ ኢና Welcome to Shidden Reacts 1 إذا قدام يزبلنا زلوا حاونا بزيتري أو زلهم حاونا يكون حاوي بلعبة حدا وجن حدا جزية سب حلنا قالوا إذخون زلوا أنا concentration camp يتو يجبلنا زلوا نايبلز قلنا قالوا هابي يوم زلوا إرتراويان يوصلنا يزبل زلوا concentration camp كأتو خلا له زي ما لترجو من تايم مالتيو نبناي إرتراويان قداي تملي سومالو كأتو اللوهم نبزيق أمة اللوهم جل زبلي حق عالم تزيليو من البات قوون يخلي حق عالم تليجن بتحقي خون زلوا بحلاي أنا فتخيل على خيو كم من جرحت الجرابة قبل كان تجزيه ما أصل زغانة. أني تام تعرفون الله شو أنت تام تعرفون الله. الناك قالن وستأجن ستكون لازم يكونون. يوتو من يوم إرتراوي يشوفيان جزات لكون ديوتا. كارونم concentration camp ديك مترنا لنوكو. إيه إننا كده شنو كده من ما في فستو جاتي ليس لقبال. أمبار انتاي زبلزلو. زين تاي كبزلزلو خا كلهم أب إثيوبيا زنبرو بفلا أب الديسابا زنبرو إرتراوان كوسوغوغو اللوم ويدما مصانحي كامب ادالينا نابو كنئتوم يغبانا يزبلو زلو انت دعا سوغيكمهم انت دعا ناب عدهم اتملسلو منجد ترقبو انا لعلمانم زحاشه مرጫ إلي حسب ايكونن ግን ናብ ኤርትራ ካብ ንምለስ ኣብጡ ኣብ ካምፕ ክንጸንሕ ይሸና እንተልኩም ንተጋሩ ዘይደንገጹ ንህዝብ ትግራይ ነቲ ኢትዮጵያዊ ትግራዋይ ዘይራህሩ እዚኦም ንኤርትራውያን ክድንግጹ ኢልኩም ከይተሐስቡ ስለዚህ ብዝተኻለ መንጠን ነብስኩም ሓሉ ህይወትኩም ዓቅቡ زاخما يزولكم أنا بوجني نساء يزولكم مالتي تتنقوا أب دفري لكم كتزاروا انتلخوا من البات حدا جزي خساب زحلف اللي نايقوي تاي باريا يجزأني يقولوا ولدنا جزي خساب زحلف الكا قومي تاي هتجبر تعجستي تحتنا بتاع موساني ماني خايلهم تحت خاطرلو تبو ملسات جل للزبات بملو بتحتنا غيرك تترغيب كمالتي تزي ترغيب كونكم عينت نقاو سنتيوم أب حماق بوتاتات زي مركابيو تعبيت كقن سبيلك حماق كقن سبيلك زلكاول فتاتن كالوتنا
ነገራትን ውን ሰቢልካ معقب ዝመስልዎ ነገር የለን ክሳብ መዓዝ ግዜ ክሳብ ዝሐልፍ ታ ግዜ ምስ ሓለፈትኮ ኩላ ቀላል ነገር ያ ሓቅነ ምዝራብ ክሳብ ተሐልፍ ግን ከባድ ያ ምክንያቱ ሪኢና ያናሕና ብዙሕ ነገር ክሐልፍ ዝኻለ ብምንታይ እዩ ርእስ ኻድንን ብምባል ስለዚህ ተዓጊስካ ብዙሕ ነገር ይዝመጻካ ሞት ዓገሱ የዝብለኩም አነ እዚ ኻት ክግልበጥ እዩ ብለኩም ነሮምሽ ይግልበጥ ስምዕዎ ኤርትራ ሚኖር አማራ ሳየኝና we can talk እነሱ አማራን እንደ ኮንዶም መጠቀሚያ ነው የሚያደርጉት ሁሉ ጊዜ ከም ኮንዶም ዝጥቀሙልና በራብ ኤርትራ ኸይዱ ዝነብር አምሐራ የለን ስለዚህ ክንዛረብ ንኽኢልና ይዝብለና ዘሎ እዚ ኸ ማለት ታይ ማለት እዩ እዚ ታይ ዝገብር ኩሉ ግዜ ምግልብባጥ ይስሩ አጀንዳ ዝኾነ ጥፍእት የላቶ ናብ ዝኾነ ቦታ ቀየር ይብልሞ ንሽለይ ቅርሽ ይረክብ ከም እዩ እዚ ለሙዓንቲ እናን አደካ ተውዒል ጽባሕ ይጸርፈ ካይተእመን ወይ ዝብለኩም ምእማን ዋጋ ይብሉ አንድ አማራ ኤርትራ ውስጥ አይኖር ወይ ሀገር አብ ኢትዮጵያ እሺ አብ ኢትዮጵያ አዲስ አበባ ላፍቶ በቃ ላፍቶ በታች ቪው ከባቢ ፎቶ የመወለው ዘለው ፎልጤም ኩሎም እንጠንቀቀ በቃ ታይሞ ካብዝ ዘሎ ፍሪኦ ማለኹ እዚ ኤርትራው መንእሰይ ስወደይ ማዕስታይቱ በር ፖለቲካ እንተ ዘይተዛረብኩም ጽቡቕ ይበቃ ጎራሓት ኩሉ እንድሕር ወፂኹም ኣብቲ ዘለኹም ማዓዲ ፖለቲካ የድልየኩም ገለ የድልየኩም ድሓር ብእዋኑ እተው በቃ ፖለቲካ ክቀያየር ከሎ ተሰላም ናይ ዝርግርግ ክብል ከሎ ብእዋንኩም እተው እንታይ ከዓብሰልኩም ተምሲዩ ኣብኡ እንታይ ከዓብሰልኩም እንታይ ኣሎ ተምሲ ንምስራባይኩም ክድመንተ حنا بقى خمس حنا مش على قد حنا يزلون سن بقى خمسي دمدم يجون بقى انا اخر خري هلو افول فقرا صنحو انغولو مسوق يبل خولا مسوق يخلو ገንዘብ خفلو ገንዘብ ከፈልት በኋላ እጂ ከከምዚ እንታይ ግድሽኩም ምሽት አይተምስ ሓደ ሁላት ከኻላይ ነዝሐውና ለሐነስ ዛቤቱ ንዑ መንግስት ሰማያት ይዋርስ አፍ ደገጎዝ ታሐፍስ ንይሽ ወደ 13 ዓመት ገለዩ ወይ ወደይ በስመ አላህ ፈስቁስ ኢብን ንዓ ከማን ተሐፍቱስ ማዕጽፈት ንዘብሎት ንዓ ከማን እንቋይ ዳገውማ በጣም ረሳሓት ኮይኖም ዘለው نا عاميروم لا أتوي لما وينا بلتأتى شو نسوم مسكودو قالوا البوليس متين ريسات العيلو مالتي جينا ريس خسر حجة عدي أتون زلو بزخون نتنك عماليته يوس حراي زي حاونا زبهال زلو ميكيس تبهال زولو مالتيو استقتلوا العسران سلستان عامت على يزبهال زلو خمت نسخاتكم كأخول لك زيتا يزبهال ملب من كي يخلق أخا ملب من دما أي جبر كازبلو ولدنا كم ملب من خي جبركم ملب من كوين اخترف سلازي كونه نايز خونه سبدم نور دما سلازي خونه نور زفلت سبت راح يزتنك قالو امبر كل سبيت انقال كاي كل سبي حليل كاي مالت هيكونه زي أتفلت واحد تقول لكم زي أنت زي فليتكم بزح جزية وندماكو يزاربي أنا بزق دايزي أنكو حاول لكم يو نفتحكم هدوم من دحر أخبر زبالة خوينو نفتحكم يشكرنا لكم نفتقرأ تهار مدخل لكم بايزوي أو إنه وعلى سلام يلن مخنياتو استحمى زق من قدتات علو أو إنه وعلو سرحيتات قلملتات بزحات زوزحو نقرات كل يغليو جن ريلاتيفلي نحر نمنبر بتعم أزيخات شجرت خوينكا أو زحشك خوون يخيل سلازخونه من البات ناقو هدوم حوكمي بزح حسب عد حتى النخم عدكو خمي تخالي زولت أبايات المقرف وأنا أمنت معون عصات قلقل زبها النقرات هالو أبزي بزح من إسيبة قدايز توكيل سلازخونه أو يتتحلو نحرد أتحيلكم أزيوم زلعلو شجراتون قطمخم سلازخو مخنياتو مسكالو خاون سلازي لها بسرون دمان تايب هالكم زول سلازي تفلت تمولو سنو على قلي تفلت إني خاصو بحيلي بزمسألكا نايم من لاستنسات كله سلازخ نموات منجست سماعتي ورسو نبيت سود ما صنعتي هابكم إن نبل مالتي قصيلنا نبتي قصيلو زل حبريتا رأيو علت 4 10 15 ناب علت 5 زوجح ليت بدي سبب إثيوبيا لافتو زبهال بوتا خباب حد ساعتيو تقتيل زبهال زل مالتيو ميكيل استبهاله تولدي دق امحره زخونه افدغ غزو كلتا ابالات بوليس بتيتا افلو بمفرام قتيلو ملو يزبل يونس انت تقبر موسيقى مسمع لها ما موسيقى عالم له انقاي لا انا زي فتم حرت موسيقى يسمعني انا كل سبا يكون دافهم سمع قبا كان عندي حزي فتم قنقع كبينا عيني انا دي لا نويح زلا زليلنا حق زربا بزح سب وسيدلنا اي كنبصحو زغبالنا دحر نويح عمتات كن ابز حصره غزي خاهم نبصحو غيرنا اب ኤርትራ ማለት كندز زخون معبل تغرواي منت تقبيلو تغرواي مخانو امينو نمننتو دو زبل نمجمريا غزي دحر 100 عمت يا انا ري فلطني اب تاريخون حجي ازيو ፍጹም ትግራዋይ ዝኾነ ፍጹም መንነታው ዝኾነ መንእሰይ ሃኒጽናለና ማለት ደምዳንታይ ተጋሩ ወይ ትግራው ዝብል ስም ነቶም ኣብ ትግራይ ተባል መሬት ዝቕመጡ ህዛብ ጥራዩ ክውክል ዝኽእል ሳሆ ይኹኑ ትግርኛ ይኹኑ ኩናማ ይኹኑ ብዘይገድስ እዚ መፀውዒ እዚ ናቶም እዩ መንነትካ ኣይኮነን
ኤርትራውያን ዝብል መፀውዕኻ ነቶም ኣብ ኤርትራ ዝርከቡ ህዝቢ ዝውክል ትግርኛ ኹኑ ትግረ ኹኑ ሰው ኹኑ ብሌን ኩናማ ናራ ብዘይገድስ እዚ ስም እዚ ናይ ሓባር መፀውዒኦም እዩ እዚ እውን ግን መንነት ኣይኮነን ትግርኛ ዝብል መፀውዒ ግን ነቶም ኣብ ኤርትራን ትግራይን ዘለዉ ብሄረ ትግርኛ ይዝውክል ናይ በይኖም ንዖም ጥራይ ዝምልከት መንነቶም ኢኻ እንተዘይ ኮይኑ ግን እቲ ብኤርትራ ዘሎ ህዝቢ ትግርኛ መንነቱ ትግራዋይ ዝብል ሙጉት ብኩሉ ማዕቀኒታት ፍሩስ እዩ ይትረፍ ኣብ ኤርትራ ዘሎ ህዝቢ ትግርኛ ሲ እቲ ብትግራይ ዘሎ ህዝቢ ትግርኛ ከማን መንነቱ ትግራዋይ ኣይኮነን መንነቱ ትግርኛ እዩ ግዕዝ ኣብዚ ዝረበሉ ዝነበረ ግዜ እቶም ናይ ሽዑ ህዝቢ ንነብሶም ኣግኣዝያን ኢሎም ይፅውዕዋ ከም ዝነበሩ ንሰማይና ግን ዳና ሓወይ ትግርኛ ሎም መፀውዒ መንነትና ተኮይኑ እሞ ድማ ቋንቋና እንተደኣ ኮይኑ ኣብቲ ግዜቲ ግዕዝ ቋንቋም ዝነበሩ ህዝቢ ንምንታይ እዮም ንነብሶም ግዕዘኛ ዝብል ናይ ቋንቋ መፀውዒ ዝሃቡ ወይ ንሓደ ኣምሓራይ እንተልናዮ ነቲ ቋንቋ ኣምሓርኛ እንተሰሚናዮ ስለምንታይ ኢና ህዝቢ ኣምሓርኛ ዘይንብል ረባህ ኣምፂሎ ተጋሩ ዘይነበርና እንከዳ ማዓሲና ዳ ሕጂ ኤርትራውያን ከና ደቂ ጋንቶኦም ኮይና እንታይ ዳ መስለካ ኤርትራውያን ኣይኮንኩም እንደይኮነ ነይሩ ኣይ ኤርትራውያን ኣይኮነን ዓጋመዮም እንደይኮነ ነይሩ ሰለማዊ ሰልፍ ክንወጥ ከለና ኣብታ ኣዳራሽ ክንእከብ ከለና ሲ ኣብ ኢንተርቪው ተጋርዮም ዓጋመዮም እንደይኮና እንተባሂልና ኣብዛ ዓዲ ወላ ካለ ኩሎም እዚኦም ሲ ኣብ ሽወደን ኩሎም እዚኦም ተጋርዮም እንደይኮነ እንተባሂሉ ዳ ሕጂ እንታይ ረኣይ ኣብ ኩዕሶ ምስ በፅሑ ዳ ደቂ ኤረይ ኮይና ሓራይ ናብታ ናይ ሎም ማዓንቲ ቪድዮ ወሳኒት ዝኾነት ነጥቢ እዚኣ እያ ክልተ ሕዋት እንትበኣሱ ዳርጋ ማለት ብስምምዕ ብዝመስል መንገዲ ክማጎቱ ኢና ዳሰማዕና ፀኒሕና እንታይ እዩ ዝብል ነይሩ ዳን ወዲ መምህር ኣብ ኤርትራ ዝነብር ህዝቢ ኤርትራዊ እንትኸውን ብጠቕላልኡ ማለት እዩ ኣብ ትግራይ ዘሎ ድማ ትግራዋይ እንተተባሂሉ እውን ትግራዋይ ዝበሃል ኣብ ትግራይ ዘሎ እዩ እቲ ኤርትራዊ ግን ማንነት ኣይኮነን እቲ ትግራዋይ እውን ማንነት ኣይኮነን ማንነቶም ኣይደንቲቲኦም ክኸውን ዘለዎ ትግርኛ ዝብል ቃል እዩ ዝብል ዳን ወዲ መምህር ታይዲ ረሲዑ ህልም መቢሉ ገዲፍዎ መሲልኩም ናሽናል ኣይደንቲቲ ዝበሃል ኣሎ ናሽናል ኣይደንቲቲ ሴንስ ኦፍ ቢሎንጊንግነስ ቱ ኤ ካንትሪ ኢሎም ሰባት ይፅውዕዎ ማለት ንስኻስ ነቲ ዓዲ እንታይ ኢልካ ትገልፃ ንኣብነት መብዛሕትኡ ቃል ሰሚዕና ንፈልጥ ወይ ስነ ዜጋን ስነ ምግባርን ዝበሃል ትምህርቲ ክንመሃር ተለና ወይ ከዓ ኮንስቲቱሽን ኤንድ ኮንስቲቱሽናሊዝም ዝበሃል ቃላት ክንመሃር ተለና እንታይ ዝብል ቃል ንሰምዕ ፍቅሪ ሃገር ፓትሪዮቲዝም ገለገለ ዝበሃል ቃል ንገልጽ ኢና እንታይ ማለት እዩ ፍቅሪ ሃገር ንሓንቲ ዓዲ ትወድቀላ ትሞተላ ሴንስ ኦፍ ቢሎንጊንግነስ ኣለካ ኣነስ ናታ እየልካ ትፅዋዕ ባንዲራ ኣለካ ኤምብለም ዝበሃል ሓበራዊ ውክልና ኣለካ ብሄራዊ መዝሙር ኣለካ እዚ ግን እዚ ባእሩእ ድማ ማለት እዩ ዜግነት ዝበሃል ኣሎ ሲቲዝንሺፕ ዝበሃል ኣሎ ናይ መን ዓዲ ምዃንካ ዝሕብር ኣብ ፓስፖርትካስ ተጻሒፉ ዝወሃበካ ሕጂ ዝማንነት እዚ ናሽናል ኣይደንቲቲ ይበሃል እዚ ማለት ግን እንታይ ማለት መሲልኩም ብሄራዊ ማንነት ማለት እንዲሁ ዝተፈላለዩ ኢትኒክ ግሩፓት ወይ ከዓ ካብኡን ላዕሊ ክኾኑ ዝኽእሉ ኔሽንስ ናሽናሊቲስ ክኾኑ ዝኽእሉ ኣብቲ ሓበራዊ ገይሩ ክቕፅሎም ዝኽእል ኣብ ሓንቲ ዓዲ ውሽጢ ከንብሮም ዝኽእል ሓደ ብታሪክ ማለት ሂስቶሪካል ባክግራውንድ ዝበሃል እቲ ካልኣይ ከዓ ካልቸራል ባክግራውንድ ዝበሃል ንኣብነት ሂስቶሪካል ባክግራውንድ ማለት ኣብ ሓደ ዓዲ ንሓደ ፀላእ መክይቶም ብሓደ ግዜ ተሰዊኦም ሽዑ ሞይቶም ሓበራዊ ዝኾነ ታሪክ መስሪቶም እቲ ታሪክ ንሱ እውን ኣብቲ ዓዲ እንዳተወግዐ ብታሪክ እንትግለጽ እንተሎ ድማ ከምዚ ኢልና ንፀላእ ዝመከትና ንኣብነት ብኢትዮጵያ ተሪኸ 1880 ገለን ዓመተ ምህረት ንጣልያን ዘሰዓርናሉ ትብሎ ታሪክ እንታይ ማለት እዩ ትርጉሙ እዚ ናሽናል ኣይደንቲቲ ይበሃል ሃገራዊ መንነት ይበሃል ሓንቲ ሃገር ትህበካ ማንነት ወይ ከዓ ንስኻስ ናይ መኒኻ ኢልካ ትህበካ ኣይኮነን ግን ናብ መኒኻ ተዛዙ ንመኒኻ ዓደይ ትብላ ብዝብልስ ዝወሃበካ ማንነት ወይ ከዓ ትረኽቦ ማንነት ማለት እዩ እቲ ንሕና ነውግዖ ዘለና ግን ኤርትራን ንበይና ኤርትራ ቀድመ ምባላ ትግራይ ድማ ሕጂ ኣብ ኣካል ኢትዮጵያ ኮይና ትግራይ ከም ሓንቲ ክልል ቅድመ ምፅውዓ ኤርትራ ድማ ሉዓላዊት ሃገር ቅድመ ምዃና ኣብ ሓደ ቦታ እንተለዋ ተማዋኡ ዝነበሩ ህዝብታት ኣብ ዝሓለፈ እዋን ከም ዝገለጽክዎ እቲ ኣፍሪካን ሲቪላይዜሽን ኦፍ ሌት አንቲኩዊቲ ወይ ድማ ቀዳማይ ዝነበረ ኣፍሪካዊ ስልጣነ ተባሂሉ ዝተጻሕፈ መጽሓፍ ካብቲ ናይ ስቱዋርት ሙኖ ሃይ ገሊፀን ትገልጽ እንተለኹ ካብ ሻምናይ ክፍለ ዘመን ናብ 10 ክፍለ ዘመን ነታ ኣዱሊስ ትበሃል ፖርት ወይ ከዓ ወደብ ወኒኖም ሒዞማ ዝነበሩ ሰባት ቲግሪቲስ ዝበሃሉ ወይ ከዓ ቲግሬይት ዝበሃሉ ዓልየት ወይ ከዓ ኢትኒክ ግሩፕ ከም ዝኾኑ ይገልጽ ማለት እዩ እዚኣቶም ተጋሩ ዝበሃሉ ማለት እዩ ብዝተፈለየ ቋንቋ ንሕርዳ ነዛ ጉዳይ እዚኣ ክትርድእዋ ፈቲንኩም ድማ ሓፃርን ግልፅን እያ ንኣብነት ኣብ ቋንቋ ክፍልታት ዘረባ ወይ ከዓ ፓርትስ ኦፍ ስፒች ዝበሃሉ ኣለዉ እዚ ማለት ሽም መፀውዒ ነገራት ግሲ ዝበሃል ድማ ሓደ ነገር እንትፍፀም እንተሎ መግለፂ ነገር ቦታ ግዜን ንገልፀሉ ድማ መስተዋደድ ዝበሃል ቃላትን
عنقصاتن እንባዕላቶም ዘዋህድ መስተጻምር ዝበሃል ነገራት እንጥቆመሉ መስተአምር ዝበሃል ቃለ አጋኖ ዝበሃል ንግስ ሰጉሊ ዝገልጽ ተወሳከ ግሲ ኣብ ክንዲ ስም እንጥቀመሉ ተወላጥ እስም እነዞም አስማት ድማ አጉሊሁ ዘርኤና ንኣብነት ከለር ገለገለ ዝገልጸልና ወይ ከአንታይነት ሓደ ሹም ዝገልጸልና ድማ ቅጽል ዝበሃል ነገራት ኣለውምሽ ትግርኛ ትበሃል ቃል እንድሕር ደኣ ስቴሚንግ ወይ ከአለሜታይዜሽን ብዝበሃል ኮንሴፕት ናፍታ ሞርፎሎጂካል ነገራ እንድሕር ደኣ አምጺናያስ ትግረ አኛ ወይ ከአ ትግራይ አኛ ትብል ቃል ያ ዘላታ እታ መወዳእታ ዘላ ሳፌክስ አኛ ትብል ቃል እንታይነት ያተመልከት ንኣብነት ሓደ ሰብ ህልኽ ኣለዎ ህልኽ ዝዓይነቱ ወይ ከአ ናይ ህልኽ ስም እዩ ግን እቲ ሰብ ህልኽ ኣለዎ ውሽጡ ናይ ህልኽ ጸባይ ኣለዎ እንተይልና ህልኸኛ እቲ ሰብ ንሓደ ነገር ዘብዒ ጠጠው ይብል እንተይልና ዘብዒ አኛ ዘብዕኛ ንብሎ ማለት እዩ ስለዚ ተአኛ ዝብል ድሕረ ጠቆ መብዛሕትኡ ግዜ አናባቢ ወይ ከአ ቫውል ዝኾነ ድምጽ ስለ ዝኾነ መብዛሕትኡ ግዜ ይወሓጥ ኢና ንብል ዘብዕኛ ኢና ንብል እኛ ኢና ንገልጽ ወይ ከአ ረዝ ነበረ ቃል ራ ንገብሮሞ አይ ንገልጽ ማለት እዩ ትግረ እንተ ነይሩ ትግረ አዋይ እንተ ነይሩ ትግራይ ንብል ትግራዋይ ንብል ትግራይ ንብል ብዘየገድስ ማለት እዩ እቶም ቃላት እዚኣቶም ኩሉ ግዜ እንታይ እዮም ዘመልክቱ ብስሩ በአውርኡውን ፈተኻ ጸላእኻ ተዓድሲ ትግራዋይ እንድሕር ዳ ኢሎም ንማንነተይ ናብ ትግራይ ኣጥቢቆም ከሓፍረላ እየ ስለዚ ከምበርጌድ ንሓመድ ወይ ከአ ከምድላይ ፍትሕ ክቃለስ እንተለኹስ ትግራዋይ ኣነ ወይ ከአ ተጋሪና መንነትና እንተልካ ሞኺድ ንትግራይካ ዝዓይነት ቃል ስለ ዝመጽ ይምበር ኣብ ኤርትራ ዝቕመጥ ዝነበረ ቅድሚ 1987 ዓመተ ምህረት ኣብ ኤርትራ ዝነበረ ናይ ትግራይ ማንነት ዘለዎ ድሓን ኣምጻእ ስልጣን ኣክሱም ትግራዋይ ንበሎሞ ታይ ይበሃል ነይሩ ማንነቱ ብሄረ ትግርኛ ዝብል ሕጂ ሹም ተዋሂቡ ስለዚ እዚ ማንነት እዚ ብስሩውን እንተዝኸውን ትግርኛ እንተንብልውን ትግረ አኛ ወይ ከአ ትግራይ አኛ ይዝብል ተቃል ስለዚ በሓጺሩ ሕጽረ ቤልካስ ትግራይ ትብል ቃል ኣላ መንነቱ ትግራዋይ ዝኾነ ካራክተሪስቲክስ ኦፍ ትግራይነት ዘለዎ ሰንስ ኦፍ ቢሎንጊንግነስ ቱ ትግራይ ዘለዎ ትግራያንስ ዝበሃል ህዝብታት ትግሪቲ ዝበሃል ህዝብታት ናታቶም ዝኾነ ነገር ኣለኒ ብቅርሲ መስሎሜ ብቁኖ ብቀብሪ ብመርዓ ብወዘተ ማለት እዩ ካልቸራል ኤንድ ሂስቶሪካል ሶሾ ኢኮኖሚክ ብሙሉእ ማሕበረ ቁጠባ ይመስሎሜ ኢሉ ዝኣምን ሰብ ትግረ አኛ ይዝበሃል ዋላ ትግርኛ እንተ ትብላ ታማንነትስ ለወጥካያ እምበር ምንም ዘምጻኻላ ነገር ይብልካል ዳን ወዲ መምህር ተጋጊኻ ኢኻ በላህናያ ክብላስ ጻሕሊ ዓጥና ኸይኸውን ኣነት ብግዘተ ትእረመሉ ጽቡቕ እዩ አኛ ዝብል ቃል ወይ ከአ ሳፌክስ ንዋዕሉ እንታይ ማለት ምዃኑ ናፍቲ ሌማ ወይ ከአ ናፍቲ መሰረታዊ ቃል ናፍቲ ጉንዲ ቃል እንተትወስዶ ትግረ አኛ ይዝብል መብዛሕቱ ከዓ ትግረኛ እምዝሉ ብቋንቋ አምሓርኛ እኳ ተሪእናስ ትግርየ ወይ ከአ ትግረኛ ትግረ ዝበሃል ሓደ ዓርሱ ዝኸኣለ ብሄር ኣሎ ቋንቋ ትግረ ዝዛረብ ትግራይ ዝበሃል ካሊእ ከዓ ሓደ ሕጂ ክልል ኣሎ ኣብኡ ከዓ ትግራዋይ ዝበሃል ብሄር ኣሎ ብሓባርን ጽውዕ ተጋሪኦም ዝበሃሉ መንነቶም ከዓ ትግራዋይ መንነት እዩ ዘለዎ ማለት መንነት ናይ ትግራይ ኣለዎ ትግርኛ ከዓ ቋንቋኦም እዩ ትግራይ አኛ ወይ ከአ ትግረ እኛ ዝብል ቃል እዩ ዘለዎ ቋንቋ ሽሙ ማለት ሹም ናይ ቋንቋ እዩ ኣይትጋገ 50 ግዜ ከዓ ንየማን ንጸጋም ይተብልዋ ታዘረባ ዕለባት ኣለዋ ወቃ ወዲያ ዋላ ትግርኛ ብሄረ ትግርኛ እንተ ትብል ትግርኛ ዓርሱ ኢሉ ጠጠው ክብል ዝኽእል ቃል ኣይኮነን መንነት እንታይ ትግርኛ ብሄር እንታይ ትግርኛ ቋንቋ እንታይ ትግርኛ ስለዚ ቋንቋ እንታይ ቋንቋ ትግራይኛ ቋንቋ ትግረኛ ስለዚ ትግራዋይ ማንነት ዘለዎ ቋንቋ ተቋንቋ ንባዕሉ ማንነት ኣለዎ ሓደ ከዓ ዳን ወዲ መምህር ከመጎት ኣምጺኻ ዘለኻ ኮሮላሪ ፋላሲ ማለት ሓደ ሰብ ጆሲ ዝበሎ ማለት እዩ ዓፋር ኣብ ኢትዮጵያ ዝነብር ዓፋርን ኣብ ትግራይ ዝነብር ዓፋርን ኣብ ኤርትራ ዝነብር ዓፋርን ሓደ ስለ ዝኾኑ ኣብዚ ዝነብሩ ተጋሩን ኣብ ኤርትራ ዝነብሩ ተጋሩን ሓደ እዮም እንተበለ ንስኻታ ኢልካ ኮሮላሪ ፋላሲ እዩ ክትብል ገሊጽካ ያለኻ ነቲ ጉዳይ እዚ ማለት ብናትካ ባህላ ስፔሲፊክ ካራክተሪስቲክስ ቱ ዘ ሆል ሲ ኣፕላይ እንትግበር እንተሎ ማለት ካንዲ ሕጂ እዚ ማለት ከመይ መሲልካ ሓሙሽተ ሰባት ረኺቡ ዝኾነ ሰብ ተጋሩ እንተኾይኖም እሞ ሓሙሽተ ሰባት ኣዝዮም ቁጥዓት ነይሮም ተጋሩ ብሙሉኦም ቁጥዓት እዮም ኢሉ እንትህብ እንተሎ እዚ ዓይነት ፋላሲ ኣሎ ኣፋላሲ ኣብ ስነ ሞጎት ሓቃኻ ተቃርኑ ወለ እዩ 33 ዓይነት ፋላስታት ኣለዉ ኣብዚ ጉዳይ እዚ ግን ፋላሲ ኮነን ተዛሪቡ ታኢ ተዛሪቡ ካብ ሓደ ሶርስ ዝርከቡ ክልተ ኮሚደረ ኢሉ ገሊጽዎም ወለና ኣብነት ኮሚደረ ኣብ ዝተፈላለዩ ዕዳጋ ስለ ዝረኸብካዮ ምሲ ሓደ ኮሚደረ ኮይኑ ሓደ ሽጉርቲ ዝኾነሉ ምኽንያት ዋላ ሓደ ነገር የብሉን ተዘይ ኮይኑውን እዞም ህዝብታት እዚኣቶም ኣብ ክልተ ምስተመቐሉ እቲ ካሊእ ናሽናል አይደንቲቲ ኣብ ምህናጽ እዚውን ካሊእ ናሽናል አይደንቲቲ ኣብ ምህናጽ ስለ ዝተዋፈሩ ካሊእ ዝመስል ማንነት ኣለዎ ማንነት ማለት ግን ሳይኮሎጂካል ሜክኣፕ ሳይኮሎጂካል አይደንቲቲ ፐርሰናል ማንነት ፐርሰናል አይደንቲቲ ኢኮኖሚክ ማንነት ኢኮኖሚክ አይደንቲቲ ሰሪሕካ እንታይ ትነብር ብምንታይ ትናበር ገለ ዝበሃሉ ናብ ዝተፈላለዩ ነገራት ተንቲንካ ክትወርዶም ከለኻ ሓደ ሓረስታይ ካብ ብሄረ ትግርኛ ኣብ ትግራይ ሓደ ሓረስታይ
ካብ ኢትዮጵያ ትግራዋይ ወሲድካ ጠጠው እንተቢልካዮም ዘለዎም ሳይኮሎጂካል ሜክ አፕ ዘለዎም ተሓሳስባ ሓደ እንተኮይኑ ሓደ ማንነት ይዘለዎ ሓደ ማንነት ይዘለዎም እቲ ማንነት እዚ ትግርኛ እንተበልናዮ ሽግር የምጽሎ እንተልካውን ግን ወላ ሓንቲ ሽግር ይብል ትግራዋይ እንተበልካ ተሰብኣይ ዲ ቡልቅ ሽሙ ጻዋውዑ ግን ሽግር ይብል ደሓንቲ ማንነትስ ትግርኛ ንበሎ ንኣብነት ንሓደ ጣልያናዊ ሰብኮ ኢታሊያን ኢና ካሊ ነገር አይንብልና እዚ ማለት ታአን ትብል ዘላ ቃል ወሰዳ እንግሊሽ በዓሉ እንታይ ትብል ነርካ ማለት እዩ ንሕና ብቋንቋ ትግርኛ ክንጽውዕ እንተልና ሓደ ወዲ እንግሊሽ አይንብልና ኢሽ ዝብል ቃል ነውዓሉ ከምዚ ስዊድን ነሩ ስዊዲሽ ዝበሃል ከምኡ ዋላይ ንብል ንሕና ግን እንግሊዝ አዊ ኢና ንብል አዊ ማለት ማንነት ካበ ከም ዝመጽ ይነገር ካብ ሰማይ እንተኮይኑ ሰማያዊ ንብል ካብ ምድሪ ተኮይኑ ምድሪ አዊ ንብል ካብ ምድሪ ዝመጽ ማለት እዩ ትግራ አዊ ዘወልና ንምንታይ መሲልካ ትግረ ዝብል ቃል ዝብል ቃል ወይ ከአራ ዝብል ቃል ቅጽሎም ድሕረ ጥብቆ ኾስኑ እንተሎ ወይ ከሳፌክስ ተወስዱ ተለውሲ አፈላላይ ያለዎም ራብዕ ዝነበረ መበር ራብዓይ ፊደል ዝውድ ቃል ብዘለዎ እንተ ተደሚጹ ተአይ ወሓጥሞ ንኣብነት ትግረ አዋይ እንተ ነይሩ ትግራዋይ ኮይኑ ካሊ ሓድሽ ነገር ይብሉ ማለት ስለዚ ኣይትደናገጽ ኣይትፍራህ ትማንነት እዚ እኹል ዝኾነ ሹም አለው እዩ ፈሪሒን ዝገድፎ ንሕና ብግዲ ክነጥብቆላ ይንደልን ለካ ብዙሕ ሰብ ንምንታይ ምስ ኤርትራውያን ይሰርሕ እንዲያውም ኤርትራዊ ወንት መስሎ أنيو أكون كل نقول يوم أنا أعرف أتذكر يتراود أتقرأ عندي تقرأ عندي لهال أنيو أكون كهرم على تقول يوم وأنيو أكون جنوب كل يوم وتقرأ من تهيدات لسه تقرأ كرني تقرني بهالبيهر الله تقرني أكون كاي برتقرني بهالبيهر الله تقرأ مدار يملس كله وكاي تقارم حرم على تقوم لسه تصفون محارد هذا قاليا دسيلات النزل أنا بوجني إرتجراي كنبل أينا زبأس يبلكم إرتجراي كنبل أينا دحان كاب إرتجراي نبلاسي إرتجرا تغون من تاي مسيلك إرترا تبلك النيرة تجران تأتياتا تجراي تبل اللتا إرن حضوسي دا إرترا تبلك على اللتا خلنا اللوعين مالتيو سلازي زي صبغت شو ميا بايزوي قرميا توهي تزلا اتسالنا حجي نزو كل تاريخ امتينا ابزون كلهم انا تقصكم زمانات ኤርትራዊ ዝሎም ዝበሃል ዘሎ ሎሚ ትግራዋይ ተባሂሉ ተጽዋዕሉ ዘመን ኣነ ኣይረኸብኩም ዓቕመ ዝፈቅዶ ኣንቢበ እጂ በይናይ መለክዕ እዩ እዚ ትግርኛ ተዛራባይ ናይ ኤርትራ ዘሎስ ትግራዋይ ዝበሃል ወይስ ናይ ስለ ቋንቋ ግጥማዊ እንትኾነልናስ ትግርኛ ስለናስ ትግራዋይ ሞቶም ኩናማ ኸዳ ኩናማ ይዲና ክንብሎ ሓደ ግዜ عبيتي سبات يزولهم ممر بين قلاتي عبي سبيهم عبي يوم مهور يوم عم بيوم يوم أنا أنت وقع أنت اللخو قل عخون خلي منم عينة متصحف تخلطون زي توكس كويك أزيم ببكو خون خل التزبلو زول اللخو مسرتها ونايت قال شو مي تصوعي مالتي تاريخي تزاريب كان تاريخ دما استسند سنة سلزخونه زملت يلن بتقلال لا تجربوا حجز لنا لو إيرتران تجراين زلوا سمين إثيوبيان دوب إيرتران حويسوا وزنور زلوا هزبتات أتوم نتي سلطان أخصو ممتئين إلهم زمكو حسابات بمولهم ويكأنا تا أدوليست بهال زنبرت بورت ويكأ ودباويت كتما زون هاسئات أخصم كابتوم تجريتيس زبهالو عليت زوات يمنيرو زيوم كأتجاري زبهالو ديله حتىر قروس من قديو كم إكزامبل زريكم زلوا كسلا بيل أنت برهروت اللخو جن كنا متايدي غبهال زلوا تجراوت تايدي غبهال زلوا دقوا تايدي غبهال زلوا نايو على أو علنا نحنا صافيك كسكن بكلنا بدن بنحرد زنبوكم سبات كتلو يقوم أبت حساب زي كتتحاورون تخونو تسفى يقبر قانقوا تركي قانقوا جرمن قانقوا عرب كابتوم أزيوم أبوشت مالتيو إنفيكس زلوهم قالات ويكا خمزي بزح جزيسي كمزي مورفولوجيكال مصنعات ختكايد نتلخص وسن زخونه كاركترستيكس كابزي يبلوم قانقاتات حدايهم نابنت تركي تግርኛ ዋናው ይዝም በደም አፍቶም በፍላይቶም ሴሜቲክ ቋንቋታት በጣም አሸገርትዮም artificial intelligence ንምስራሕ ከምዚ speech synthesis ወይ ከዓ speech recognition ክትሰርሕ ተለኻ morphological order ዝበሃል ኣሎ ክተምጾ ወይ ከዓ structure ክተምጽለካ ማለት እዩ ነቲ semantic analysis ትርጉማዊ ተዛምዶ ናይቶም ቃላት ወይ ከዓ syntax ዝበሃል ነገር syntax rule ዝበሃል ማለት እዩ ንስኻት ሰዋሱ ሕግ ሰዋሱ grammatical order ንኽተምጽ ትጥቀሙ ነገር ኣሎ ሕጂ ናፍቲ መሰረታዊ ቃል ናይ ሓደ ቃል ክትወስድ ከለኻ ቋንቋ ትግርኛ ንኣብነት አንበሳ ኢልካ ኣናብስ ክትብል ትኽእል ኢኻ ማእኸል ደጉዓ ምስ በልካ ደጉዓታይ ይኸውን ሰማይ ምስ በልካ ግን ሰማያዊ ይኸውን ሰማይ ኣዊ ይኸውን ተሳፊክስ
دوغ عمس نبرة رابع سلز نبرة تاي زبل قال يوسخ جمل مس نبرة جملت تاي يخون جملاوي يخون جملات يخون جمال يخون بقدميت ما يجمر مالتي ببريفيكس لما يبزح ام بس اني روخا انا بس انفيكس يخون مالت اما اخلي تقال صغير تخفل قال مالتي سلازي كابزي كون نابزي كون خنكيد يبلنا كنواقع يبلنا اما صاصانا يتقال ويك انا يتشوم اندحردا بسنه قانقا ويك بمصنعتي سنه لسان اندحردا خوين شجر قطيمنا دمصتنا يتوم قالاتن نامنت تگره انت نيرو تگره اواي يزخون بقى خوينو اي نير تدمص مالتي تگره اواي يزخون واي يزخون بقى خالي ነገር كونا يخل تگره خمز نبرنا ويك تگره نبحال كمز نبرنا تگريتيس نبحال كمز نبرنا فلط يبقى سلازي اواي يزخون ኤርትራ እንተ ነይሩ ሕጂ ንኣብነት ኤርትራ ኣዋይ ይኸውን ኤርትራ ራብ እንዲ ዊ ይዝኸውን ኣዊ ይዝኸውን ኤርትራ ምስ በለ ዳሕራይ ኤርትር ኢሉ ተሳደስ ትድምፀት ነው አሉ አይ ወሰኸሞ ዊ ይኸውን በቃ ሳፊክስ ናይ ትርጉም ናይ ቃላት አመጻጻዩ ትግርኛ እንተ ኮይና የዝብ ዘለኹ አነ ማንነትና ትግርኛ ዝብል እንድሕር ኮይኑሲ ተጋሩ ምስ ዝብል እንታይ ያፈላላይ ዘሎ ትግራዋይ ምስ ዝብል እንታይ ያፈላልዩ ትግራይ አኛ ወይ ከ ትግራ አኛ ይዝብል እዚ ድማ ተአኛ ዝብል ነው አሉ ናይ አምሓርኛ ፊደል ኮይኑኛ ትግራይና ኢኮ ዝኸውን ትክክለኛ ናይ ወለድና ጻዋ ማለት ንሕናስ ዘብዒና ኢና ድልምበር ዘብዒኛ ዝበሃል ቃል አይነበረና ቶሪስ እዩ ማለት እዩ እዚ ክሮስ ኢንክሲንግ ኦፍ ካልቸር ከጋጠም قال ندي زي حدش نجار كوين السمع من منتاي مخانا يفلتني تقراي هذه هلو إرترا هلو حرقن بقات أمين من أي تاريخ قات أمين كم سؤال كعنتو سشو من 9 تبرتنا بكل تهاجر كم مكال استفردنا إرترا تبعنا هذا تبعنا إرترا زبها كارتات معلم ناس كل تستفلي بهر خبرنا يخل حدا بهرنا فتنا صلينا مالتي الجرمن زل الجرمن أستراليا زل الجرمن جرمنا ونخون أستراليا ونخون خالد من نتكلم بسيدلين هذا خم يوم دول جوجات تحسبت لو بني جت بأنا جتسود حدا يستعن بايزو يا على سبيل كاسل طلب زخون إيرتراوي كينيا وخونا يشجرون الصومال وخونا يشجرون يو أمريكا وخونا يشجرون يو جرمنا وخونا يشجرون تشجرون تأتي كان تقرأي مقال تأصلي تا مايند سيت ريا خاتاني إيرتراونت كتنك أسا أصوت تخيل ويندادي نايتي تلقي تا تقراوي نتول مخانع بس برهال كذا كونوا زي كل نجار ترى أخوينا تقراوي مخانع زي كل واحد حن نجار كسمرة نزوم سوازياتهم تقراوي نفت كون مجمرة تاريخ حركة خلا بفت تاريخ تحركت كلا كمجمرة بدحري وداق ما يخاطر ولا رتلا كتقراوي مخانع سؤال كاب بخسارة كون يتخيل حراي تي مودات زلو كيد زبلقال ማለት ተሓረና ህዝብታት ኣይኮነን ንሕና ትግራይ ኮን ሓደ ሰብ ማንነቱ ግን ዳግም ክውለደሎ ከምዚ ጥምቀትና ኢየሱስ ክርስቶስ ከማይን ከም መንፈስን ክውለደሎ ገሌለ አነ ኣብዚ ይቕምጥ እንዴ ድሓን ትጫፍ ኪድ ዝበለ ዘረባ ኣብ ዘለዎ ነጽንሓዮ ከም ነታ ማንነት ትግራዋይ ትብል ማንነት ዘይቅበል ሓደ ሰብ ግን ወይ ተጋሩ ትብል ቃል ዘይቅበል ሓደ ሰብ ግን እንታይ ዝብል ናቴውን ተማሳሳሊ ሕቶ ያዘላትን ኣብቲ ስነ ሞጎት ነው ዓሉ ስለ ዘይጥዕመም ወይ ከዓ ከም ዝብል ቃል ረኺብና ንፈልጥኒና ዝብል ትግርኛ ዝብል ቃል ምንታይ እዩ ነይሩ ቅድም ሕጂ ኣምንታይ ተረኺቡ ይፍለጥ تمانت زي مانتنا خون كومزي خمزر لو كونسي أمتى ترغيب يفلت ولا بحنت بوتا ترغيب يفلتني ولا بتاريخنا نوعلو نيرا يفلتني ولا بتسلط أنا نزون نهزبتات نيرا يفلتني نجورة تخوين خم بحدش مجبار كوي كاليو معناته إحنا زيني جمرة أجمع يقول قلنا نيري بتاريخ منا وإنا نملس ندي حق إني حجي ندي حرت مليس ناسي أبتي زنبرة تاريخنا نفت قداميت أنت نجرنات نملس يو عين بران يو ناتنا خطع عين بران تزنبر نيروس بولير نمنت إذا أي تسب زفرحة جراي وتجارب مبال نحرد لكم تزبلا زليا تفرح نجار الله معناتهم كم زينا يلوم يوم بسرونكو كيدوم يوم كديعم جلز بهال نجار الله تمانتكم فتوان الساق فتيكم تصليكم تقبلوها تعبياتكم ما قرفوها خواريان نتوسع بثمانية عامة مرت فرح مس بكل تجميره ما نفلطي بكل تجميره دكاي عبين عرفي وني ناورني أزيس حاون قدامي منستر نبر نا إثيوبيا ملس زيناوي حاو مالت بزحات سبات حجين عملت عبد العلم ملس بزح بروباغندا تزاريو من اليوم كن رزق أكل هفتلون يتورزو 3 بليون قلقلي بلو 3 بليون زأكل نتورزو اللو ويلو وقالون كوم إلو مزقي وولن كابي وسيرو خب مخاني يفلتن مودحان تحاو بتعمي زحزنكا أنا نوعلو بتعمي حزينة نايب حق مالتي بزحات سبات حزينو مالو مالت تا يخبرني يرو استفليخ طولو تغليهم جن حاو قدامي منستر كوين من تايلان تحساسو قدامي منستر كوين زي كونس أسلت أنا حدا غانتا كعسو قريت تزغون نوعلو زلكا ستاتس زلكا تايز بال إيش اللي فلي ذبلي هاي نوجن بتعمي خاتقرن مالتي رأيوه تقلي منستر كون معرفو تقلي منستر ينبر كم حزب إثيوبيا معري يدري نمبر كم حاولوا زأمن يكون النيرو تقلي منستر
أنا زي بسدرانا يملز جناوي أدني صومني زي كلام حفتوس وات صوموا الله حو كم تقول لهم انتي إذا قبرني روت حو بقولتي شيء بقولتي هايزي اللي أخرج يكون حوالي كوريعي في اللي كن تذكر عندها كوريعي في اللي تذكر عندها تحسن كمان نبرة كوريعي في اللي اسمه تذكر عندها ملس حوها مخالص كذكر علي تقلل باي ذا واي سيدي اب جوجل كرييت يعني هنا نيتورز نايمل زينا وخني من بارو زغرن كوي ايش ابزريو تبلك مالو ابزريو نورمال اب جوجل كيف نريبزي زي سيلبرتي نيتورك برازيل ملس زيناوي نيتورز 3 بليون 3 بليون دولار نيتورز كم زلورو نيرو دي ينورن بزح يفلط كون حجنا امنت انا نيتورز نوعل وين تخكلني اي لا يغمتني مبزحتو ابتناتو خريت الله انا ندعي اي دون نو زلو زمسلن زلو زي مسلن سب كل يخل كفالا لي يخل يخون ግን بسرو نسو انت زهلو ግን نتم حواتو خمزي يغورلوم يغلغل لك تصي زغبر ነገር አይኮነን ስ አሜዚንግ ዩ بتعم سحاب كل ነገር يمالتيو بتعم استغرم كل ነገር وني حساب كن دي اكل نسخاتكم خميتر يونت ጉዳይ ዚ مون ايلو ማንት ቪዲዮ ነዚ ይመስል እንተ ንስኻትኩም ሳብስክራይብ ላይክ ኮሜንት ኤንድ ሼር ግበሩ تعودي مخنياتو ابوناي ورح موداتا زل على كومنت تصحف بزح ነገር ዝገበረ 10000 ሽልማት አለው ሽደን ሪአክት ስዋ so it's amazing ማለቴ amazing ዝባሃል ነገር ይብፍላይ ክጅምር ዝደለ ዝኾነ ነገር ከጀምሮ ዝኾነ ቅርሺ ከቤለለኹ እሞን ሰዓትኩም ከመይ ትገብሩ ዋነታ ጉዳይ እዚ ላይክ ኮሜንት ሼር ብምግባር ተባብዕዋ ሸሞተ ሸዓቲን ኣለና ርእይቶ ጻሓፊኹም ይቀኒለይ ክብለኩም ይዝደሊ ለዋም ቀነ ደህና ቀኒውታ good light دحنا حضرت حواتي ما نطيب